هيا فانهل منها لتغنم، هي أيام معدودات، هي فرص تأتي. أياما معدودات مع فضيلة الشيخ برهان سعيد. فيض من أنوار وعطاء من رب وهبات. بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና ኣብ ሙሉእ ዓለም ዘለኹም፣ ኣሰላሙ ዓለይኩም ወረሕመቱላሂ ወበረካቱ። ቀጺለ ድማ ደሓን ንኽትህልዉ ብበዓል ዓቢ ተስፋ እየ ወረቢ ስብሓነ ወተዓላ ይልምን፣ ጾምኩምን ጾምናን ይቀበለልና እንዳበልኩ፣ ትሕዝቶና ቁሩባት መዓልቲ እየን። ሃየ፣ ዝሓለፈ ሓሊፉ እዩ፣ ቁሩብ እየን ተሪፈን ዘለዋ። እንተ ደኣ ዝሓለፈ መዓልቲ ጽቡቕ እንድሕር ደኣኒ ኣስፊርናዮ ወጽቡቕ እንተ ደኣ ጌርና ኣሕሊፍና፣ ሕጂ ያ ረቢ ተቐበለልና ኢልና ዱዓ ንገብር። ብጽቡቕ ስራሕ ጌርና ድማኒ ንድምድም። ኻቲማና ረቢ የጸብቆ። ሕጂ እቲ ጽቡቕ ጌርካ ንኽትኸትም ብምንታይ ኢኻ ትኸትም? ብኽልተ ነገር፣ ዓመል ሳልሕ ወእስቲቕፋር። እስቲቕፋር ትገብር። ሪኢኹም? ኩሉ ሻዕ መጨረሽታ ናይ ዒባዳታት ሰይድና መሓመድ ዓለይሂ ሰላቱ ወሰላም እስቲቕፋር እዮም ዝገብሩ ነይሮም። ብህይወቶም እውን ክውዳእ እንከሎ ረቢ ስብሓነ ወተዓላ ኢልዎም፣ إذا جاء نصر الله والفتح ورأيت الناس يدخلون في دين الله أفواجا فسبح بحمد ربك واستغفره። ሪኢኹም? ከምኡ እውን فإذا قضيتم مناسككم فاذكروا الله كذكركم آباءكم أو أشد ذكرا. حتى قال واستغفروا الله، واستغفروا الله። ሕጂ ንስኻ ካብ ሰላት ወዲእካ ሰላትካ፣ የማንካን ጸጋምካን ሰላም ዓለይኩም፣ ሰላም ዓለይኩም ምስ በልካ እንታይ ትብል? ኣስተግፊሩላህ፣ ኣስተግፊሩላህ፣ ኣስተግፊሩላህ ትብል። እዚ እንታይ ማለት እዩ? ዝኾነ ዒባዳ ዝገበርካዮ ጉድለት ዘለዎ እንተ ደኣ ኮይኑ፣ ብእስቲቕፋር ጌርካ ነቲ ዝጎደለ ትትክኦ ማለት እዩ። ሕጂ እምበኣር ጸይምና፣ ኣልሓምዱሊላህ፣ ወዱዓ ጌርና፣ ረቢ ቀበሎ፣ ወንለይለተል ቀድር ሒኽ ኢልና እንትን ክነርክብ። ሕጂ እቲ መጨረሽታ እዚ መዓልትታት ወይ ሰዓታት ብምንታይ ክንትክኦ፣ ብምንታይ ክንድምድሞ ይግብኣና? ብዓመል ሳልሕ ኢልና ብእስቲቕፋር። እስቲቕፋር ፍሉጥ እዩ። ብእዋ ኸኒ ዘረባና ክነንውሕ ኣይንደልይን። ይኣኽለና ክቡር ጎይታ ዝብል اللي هي قوله سبحانه وتعالى الصابرين والصادقين والقانتين والمنفقين والمستغفرين بالأسحار። ስለዚ المستغفرين بالأسحار እዞም ብለይቲ ተሲኦም እስትቕፋር ዝገብሩ ረቢ ስብሓነ ወተዓላ ኣብዛ እዋን እዚኣ ብጽቡቕ ዘኪርዎም። ሕጂ ዝተርፈና ሕና እንታይ እያ? እቲ ዓመል ሳልሕ። ዓመል ሳልሕ ከምቲ ዝበልናኩም ካብ ክቡር ቁርኣን ዝበልጽ ዓመል ሳልሕ የለን። ቁርኣን ምቕራእ ማለት እየ። ስለዚ ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ من قام ليلة القدر إيمانا واحتسابا غفر له ما تقدم من ذنبه. من قام ليلة القدر إيمانا واحتسابا غفر له ما تقدم من ذنبه. ወክቡር ሓወይ፣ ክብርቲ ሓፍተይ፣ ለይለተል ቀድር ክትሰግድ ከለኻ ብምንታይ ኢኻ ትሰግድ? ብልቁርኣን ልከሪም። እዚ ኸኣ የረድኣና እቲ ዓመል ሳልሕ ብሓቂ ኣብ ቁርኣን ከሪም ኮይኑ ይርከብ። ወሊዛሊክ ብዝተፈላለየ ሰይድና መሓመድ ዓለይሂ ሰላቱ ሰላም ናብ ቁርኣን ንኽንጓየይ ብዙሕ ኣሓዲስ፣ ብዙሕ ብልጫታት ነጊሮምና። ሕጂ ይብሉ፣ عن أبي موسى رضي الله تعالى عنه عن النبي صلى الله عليه وسلم قال: المؤمن الذي يقرأ القرآن ويعمل به كالأترجة، طعمها طيب وريحها طيب። ሪኢኹም? ሕጂ ምሳሌ ይህቡና ሰይድና መሓመድ ሰለላሁ ዐለይሂ ወሰለም፣ المؤمن፣ እስላማይ፣ እቲ ቁርኣን ዝቐርእ መሰል ናቱ ከም መሰል ኡቱርጃ እዩ። ኡቱርጃ ሓንቲ ካብዚ ፍሩታታት ዓይነት። እወ፣ እንተበሊዕካያ ጣዕማሃ ጥዑም፣ ተጨኒኻያ ከኣኒ ጨናኣ ከኣኒ ጥዑም። ሪኢኹም? እዚ ሕጂ ሚሳል ናይ ሙእምን እዩ። መን ኢላኪ ሙእምን? እቲ ዝቐርእ ቁርኣን። ሚሳል ናቱ ልክዕ ኢሎም ሰይድና መሓመድ ከም ኡቱርጃ እዩ። ተበላዕካያ ጥዑም፣ ተጨነኻያ ኸ ጥዑም ጨና ትህበካ። ሕራይ ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ والمؤمن الذي لا يقرأ القرآن، المؤمن الذي لا يقرأ القرآن። ሪኢኹም? المؤمن الذي لا يقرأ القرآن ويعمل به كالتمرة طعمها طيب ولا ريح لها። ሪኢኹም? والمؤمن الذي لا يقرأ القرآن ማለት ሲ እቲ ቁርኣን ናይ ሰላት ናይ ምስጋድ እዚ ግዴታ ኾኖ፣ ላኪን ዝያዳ ዘይቀርእ፣ ዝያዳ ዘይቀርእ እዚ ሙእምን እዩ። ብቁርኣን ይሰርሕ እዩ። ቁርኣን ኣይትሓሱ ብሎ ኣይሕስውን እዩ። ቁርኣን ኣይትቐሽሽ ብሎ ኣይቅሽሽን እዩ። ቁርኣን ምንዝርና ኣይትግበር ይብሎ ኣይገብርን እዩ። ብቁርኣን ይሰርሕ እዩ። ላኪን ንዓ ኮፍ ኢልካ ቁርኣን ኣንብብ፣ ألف لام ميم ذلك الكتاب لا ريب ኣንብብ፣ ኣየንብብን። እተን ዝወጅብኦ ጥራይ ኣብ ገዝኡ ግብር ግብር ኣቢሉ ይኸይድ። ሕጂ እዚ ይብሉ ሰይድና መሓመድ፣ ሚሳል ናቱ ከም ተምሪ እዩ። ተምሪ ንኽትበልዓ ጥዑም ጥዑም ትበካ፣ ጨንወኸ ጨና የብሉን። ሕጂ ካብታ ቀዳመይቲ ጎዲላላ ማለት እዩ። እወ፣ ጎዲላላ ማለት እዩ። ንቐጽል። ከምኡ ብል ይብሉና ሰይድና መሓመድ፣ ومثل المنافق الذي يقرأ القرآن كمثل الريحانة ريحها طيب وطعمها مر። ሪኢኹም? ሚሳል ከኣ ናይ ሙናፍቅ፣ ሙናፍቅ والعياذ بالله ብልቡ ካፍር እዩ፣ ካሕድ። ብደጊኡ ኸ ኣነ እስላማይ ይብለካ። إذا جاءك المنافقون قالوا إنك لرسول الله والله يعلم إنك لرسوله والله يشهد إن المنافقين لكاذبون። ሓሳዊ እዩ። ኣነ ሙእምን ይብለካ፣ وهو كذاب፣ ሓሳዊ። ሕጂ እዚ ቁርኣን ክቐርእ እንድሕር ርኢኻዮ፣ ሚሳል ናቱ كمثل الريحانة ኢሎም ሰይድና መሓመድ። ረይሓና፣ ረይሓና ትፈልጥዎ ኢኹም፣ ኣብ ዓድና እውን ኣሎ፣ ዝረአ እዩ። ከምዚ ጨና ኣዳም ዓይነት እዩ። ሕጂ ጨኖ ጥዑም ጨና ተበሊዕካዮ ኸ ሙር። እዚ ሚሳል ናይ ሙናፍቅ፣ نسأل الله العافية والسلام። እወ። ወላኪን እዚ ሙናፍቅ ቁርኣን ስለ ዝቐርእ ጥዑም ጨና ይህብካ። ጠይብ፣ እቲ ራብዓይ ከ፣ ومثل المنافق الذي لا يقرأ القرآن كالحنظلة طعمها مر أو خبيث وريحها مر ኢሎም ሰይድና መሓመድ ሰለላሁ ዐለይሂ ወሰለም። ከምዚ ገይሮም ነዚ ቁርኣን እዚ ሰይድና መሓመድ ዐለይሂ ሰላም ከባራትዑና ምእንቲ ክንቀርእ ክብሉ ከምዚ ገይሮም ምሳሌ ይነግሩና። እቲ ቁርኣን ዝቐርእ مثله كمثل ኣትሩጃ ኢልካ። እቲ ሙእምን ቁርኣን ዝቐርእ مثله كمثل التمرة ኢልካ። ያኒ ከም ተምሪ እዩ። እቲ ሙናፍቅ ከ ቁርኣን ዝቐርእ ኢልካ كالريحانة፣ ተበሊዕካዮ ሙር፣ ተቐሪብካዮ ከ ጨንኡ ጥዑም። ወእቲ ሙናፍቅ ቁርኣን ዘይቀርእ ከ ከም እንታይ መሰሉ? እዚ ኢልካ كمثل الحنظلة። ሓንዘላ ከኣ ተበሊዕካያ ሙር፣ ተቐሪብካያ ኸ ሕማቕ ጨና። እዚታት ኩሉ ክቡራት ኣሕዋት፣ ምእንትን ቁርኣን ንኽንቀርእ ናብ ረቢ ስብሓን ወተዓላ ክንጓየይ፣ እዚ ኼር እዚ ረቢ ስብሓነ ወተዓላ ኣውሪድዎ ዘሎ፣ ኹሱሰን ብሕልፊ ኣብዚ እዋን እዚ ምእንቲ ንክንቆርኦ። እወ። እዚ ከምዚ እናበሉ ሰይድና መሓመድ ሰለላሁ ዐለይሂ ወሰለም የባራትዑና። ኣብ ካልእ ሓዲስ ድማ ይብሉ ሰይድና መሓመድ ሰለላሁ ዐለይሂ ወሰለም፣ أيحب أحدكم أن يرجع إلى أهله؟ أيحب أحدكم إذا رجع إلى أهله أن يجد فيه ثلاث خليفات عظام سمان؟ قلنا نعم. قال فثلاث آيات يقرأ بهن أحدكم في صلاته خير له من ثلاث خلفات عظام سمان. أخرجه مسلم. እንታይ ማለት እዩ እዚ ሓዲስ እዚ? ሓዲስ እዚ ሕጂ ብሓጺሩ ሰይድና መሓመድ ሰለላሁ ዐለይሂ ወሰለም ይብሉና ኣለዉ፣ ሓደ ካባኻትኩም ኣብ ገዝኡ ንኽምለስ ሰለስተ ኣግማል፣ ሰለስተ ኣግማል ገጀፍቲ፣ ረጎድቲ ሒዙ ክምለስ ንገዝኡ ይሕሾ ወይ ድማ ኣብ ገዝኡ እዚኣተን ክረክብ፣ ኣብ ገዝኡ ክረክብ ኢሎም ሰይድና መሓመድ፣ يرجع إلى أهله أن يجد፣ ኣብ ገዝኡ ክረክብ፣ ገዛ ምስ ተመለሰ ኣብ ገዝኡ እዘን ሰለስተ ኣግማል ረጎድቲ ይረኽበን። ከመይ ይመስለኩም? ኒዕማ ኢሎም ሰሓባ። ካብዚ ዝበልጽ ሰለስተ ኣያት ተማሂርወን ብአን ቀሪኡ እንተ ደኣ ሰጊዱ፣ ካብኡ ዝበልጽ፣ ካብዘን ሰለስተ ኣግማል ረጎድቲ ዝበልጽ ኣጅሪ ክረክብ ኣሎ ብሉ ሰይድና መሓመድ ዓለይሂ ሰላቱ ወሰላም። ሪኢኹም? እዚ ክተወዳድሮ ከለኻ ብናይ ኣዱንያ፣ ናይ ኣዱንያን ኣኽራን፣ ናይ ኣኽራ በልጽ። ከምኡ እውን እዚ ጥራይ ኣይኮነን። ቁርኣን ክትቀርእ ከለኻ ናይ ኣዱንያ ኣይኮነን ጥራይ ድማ፣ ናይ ኣኽራ ኣይኮነን ጥራይ ትረክብ፣ ናይ ኣኽራን ናይ ኣዱንያን ረቢ ስብሓነ ወተዓላ ኣጅሪ ኣጽኒሕልካ ይጸንሕ ማለት እዩ። እዚ ዓቢ ምዕዶ እዩ ካብ ሰይድና መሓመድ ሰለላሁ ዐለይሂ ወሰለም። እምበኣር ንቃለስ፣ ብቀድር ሙስተጣዕ ቁርኣንና ንቕራእ ንብለኩም ክቡራት ኣሕዋት። والله أعلم، وصلى الله وسلم وبارك على نبينا محمد. السلام عليكم ورحمة الله وبركاته. قم وتقرب، أد فرضك كي تحظى بذاك الرضوان، بالنافلة تزود واغنم ودا من رب الرحمن. فرص تأتيك فبادر، قم وتعرض للنفحات، هيا فانهل منها لتغنم.